ስራሕ የብልካን፣ ዓርስኻ ኣይከኣልካን። ስራሕ ጀሚርካ ካብ ጽግዕተኝነት ክትወጽእ ትደሊ እንተኾይንካ፣ ዓርስኻ ተፍቅር እንተኾይንካ፣ ዓርሰይ ክልውጥ ይደሊ ኢልካ ትኣምን እንተኾይንካ፣ ኣርባዕተ ወሰንቲ ዝበሃሉ ስራሕቲ ሒዘልካ መጽየ ኣለኹ። ሰላም ሰላም ክቡራት ታታይ፣ እንኳዕ ናብ ህሊና ዩቱብ ብደሓን መጸኹም መጸኽን ናብ ቻናልና። ሎማዓንቲ ሒዘልኩም ዝመጸኹ ከዓ ኣብ ዓድና ክስርሑ ዝኽእሉ ስራሕ ብዙሓት ሰባት ዝጥቀምሎም ዘለዉ፣ ተኽኢልካሉ ክትጥቀመሉ ትኽእል ስራሕ ንሕና ግን ንንዕቆ ናበልና። እዞም ስራሕቲ እዚኦም ተፈሊጥናዮም፣ እዞም ስራሕቲ እዚኦም ተጀሚርናዮም፣ ዓርስና ከም ንልውጥ፣ ዓርስና ከም ንኽእል ዝሕግዘኩም ወሰንቲ ዝበሃሉ ስራሕ ሒዘልኩም መጽየ። ዌልካሚንግ እናበልና ናብ ቀዳማይ መጀመርያ ክንገልጾ ዝግበአና ክንጅምር። ናብ ናይ መጀመርያ ንክንኣቱ ከለና፣ መጀመርያ ክልውጠካ ዝኽእል ስራሕ ተጀሚርካ፣ ኮንስተንሲ ጌርካ ክልውጠካ ዝኽእል ስራሕ እንዳ ሳይክል እዩ። እንዳ ሳይክል ምልጋብ። ባይዘይ ባድ ፊሊንግ ክስምዐካ ይኽእል። ካሊእ ነገር ኤክስፔክት ጌርካ ትኸውን ትኽእል። እንዳ ሳይክል ምልጋብ። ኣነ ኣብ ትሕት ኢልካ ጀሚርካ ዓርስኻ ክትልወጥ ክትጥቀም ኣለካ ኢለ ስለ ዝኣምን እዩ እዚ ነገር እዚ ሒዘልካ መጽየ ዘለኹ። ስራሕ እዚ እንተኽኢልካሉ ክትዓቢ ትኽእል ኢኻ። እንተጀሚርካዮ ክትዓቢ ትኽእል ኢኻ። ንክትጅምሮ እንታይ ክትገብር ኣለካ? እዚ ስራሕ እዚ ንምጅማሩ እውን ቀሊል ደስ ዝብለካ ነገር። ብሓንቲ መንፍሒ ተምጽእ፣ ካብኡ ማስቱሽ መለገቢ ሒዝካ ተመጺኻ፣ ካብኡ ዝኾነ ጎማ ጌርካ ናይቲ ቡኮ መፈተሽና ሓንቲ መፋሕፍሒ ገዚእኻ እዚ ስራሕ እዚ ክትጅምር ትኽእል ኢኻ። ከፊልካ እንዳ ቡና ዶ፣ እንዳ ስዋ ዶ፣ ምስ ጀምዓ ዶ ገለገለ እናበልካ ግዜኻ ትሕልፍ ተሃሊኻ ግን ህይወትካ ዝልወጥ ነገር ኣይህሉን። ስራሕ እዚ ሓደ ኣድቫንቴጅ ዝረኣኹሉ፣ ገዛ ክራይ ኣይትካረን፣ ካብ ዝኾነ ጽርግያ ክትጅምሮ ትኽእል ኢኻ። ዝኾነ ቦታ ፍልይ ኣቢልካ ኣብኡ ኮይንካ ክትጅምር ትኽእል ኢኻ። እስካብ ዓርስኻ ትኽእል፣ እስካብ ንእሽተይ ጥንክርቲ፣ እስካብ ጽቢቕካ ትፍለጥ፣ ከምኡ ክትገብር ትኽእል ኢኻ። ድሓር ምስ ተፈለጥካ ቦታ ቅይር ኣቢልካ ተጀመርካዮ ያን ያህል ዲስኣድቫንቴጅ የብሉን። ግን ሕጂ ክብለካ ደለኹ ስራሕ እዚ ጀሚርካ ኣለኻ፣ ብቐሊሉ ዓርስኻ ትኽእል ኢኻ። ዓርስኻ ምስ ከኣልካ ቀስ እናበልካ ተዕብዮ። ጎማ ተምጽእ፣ ጎማ ትቕይር፣ ጎማ እናቐየርካ ረእዮ። ካብ ሓንቲ ጎማ ጥራይ 150 ቅርሺ ከም ዝኸስቡ፣ 200፣ 300 ቅርሺ ከም ዝኸስቡ እዮም ነጊሮምኒ። ከለ መዳርያ፣ ካብ ከለ መዳርያ እስካብ 100፣ ካብ 50 እስካብ 100 ቅርሺ ከም ዝኸስቡ እዮም ነጊሮምኒ። ካብኡ ሜስካ እዚ እንዳ ስፔር ኣለካ፣ መስኮ ገለ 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 ዝበሃል ንሱታት እውን ትቕልል ቅልል ዝበለ መሳርሒ ሒዝካ ተመጺኻ፣ ባዕሉ እዚ መጋዝ፣ ትሸንሸሉ ገለ ተቐያየርካ እውን ብዙሕ ቫልዩ ኣለዎ። ባይዘወይ ኣብዚ ዓዲ ካብቲ ስራሕ ንላዕሊ ዝልውጠካ እቲ ኣቕሓ ክትሸይጥ ከለኻ እዩ። ኣቕሓ ንብረት ብጣዕሚ እዩ ዝልውጠካ። ክብለካ ከለኹ ጎማ ክብለካ ከለኹ ንምልጋብ ጥራይ 30 ቅርሺ፣ 40 ቅርሺ ክትበልዕ። እዚ ካብ ጎማ ትረኽቦ ነገር ብዙሕ ኣድቫንቴጅ ኣለዎ። ከለ መዳርያ ኣድቫንቴጅ ኣለዎ። እዚታት ክትቕይር ከለኻ መገረሲ 300 ዶ በፂሑ ዘሎ ሕጂ 300 ቅርሺ ሕሰቦ ንሓንቲ ሳይክል። ሓንቲ ሳይክል ገሪስካ ሽንኳን ሓንቲ ሰለስተ ሳይክል ገሪሰ ዝውዕል ኣለኹ ዝበለኒ ሰብ ኣሎ። ሓሙሽተ ገሪሰ ይውዕል እየ ዝበለኒ ሰብ እውን ኣሎ። እንድዒ ከመይ ዓይነት ፍጥነት ከም ዘለዎ ዝወዲ እዚ ገሪምኒ። ግን ሰባት ኣለዎ እዮም። ምናልባት ብኦም ካልኩሌት ገይሩ ክኾን ይኽእል እዩ። ግን እቲ ዝዓበየ እስካብ ሰለስተ እስካብ ኣርባዕተ ክትግርስ ትኽእል ኢኻ። እዚ ነገር እዚ ተገሪስካ ረእዮ፣ ክልተ ተገሪስካ ንባዕሉ ጀማሪ ኮይንካ ወይ ሓንቲ ወይ ክልተ ተገሪስካ 600፣ ካብኡ ከለ መዳርያ ተሸጥካ፣ ካብኡ ተሓፂብካ 150 ገለ ኮይኑ ኣሎ። እዚ ነገር እዚ ተገርካ ክትጥቀም ትኽእል ኢኻ። ግን መብዛሕትና ትሕት ኢልና ክንጅምር ኣይንደልን። መብዛሕትና ትሕት ኢልና ስራሕ ጀሚርና ዓርስና ክንልውጥ ኣይንደልን። ስራሕ እዚ ሓደ ኣድቫንቴጁ ክዓቢ ይኽእል እዩ ዝብለካ ዘለኹ። እንዳ ሳይክል ትኸፍት ኢኻ፣ ናይ ሳይክል ጥቕሚ ተረዲእኻ፣ እቲ ንብረት ክንደየናይ ዋጋ ከም ዘለዎ ተረዲእኻ፣ እንዳ ስፔር ትኸፍት፣ እንዳ ስፔር እዩ ዝበሃል፣ እንዳ ስፔር። እንዳ ስፔር ክብለካ ከለኹ ናይ ውሽጣዊ መሳርሕና ደጋዊ መሳርሒ ናይቲ ሳይክላት ሕድሕድ በቃ ናይ ቡለናት ትሸይጥ፣ እዚ መስኮ እዩ ገለ ገለ ዝበሃል ሸንሸላት፣ ወንበራት ገለ፣ እዚ በቃ እዚ ነገር እዚ ክትሸይጥ ትኽእል ኢኻ። እዚ ግን ድሕሪ 10 ዓመት ክኾን ይኽእል፣ ድሕሪ 5 ዓመት ክኾን ይኽእል፣ ድሕሪ 2 ዓመት ክኾን ይኽእል እዩ። ንሱ ከም ፍጥነትካ እዩ፣ ከም ቦታ ኣተሓሕዛኻ እዩ፣ ከም ዓሚል ኣተሓሕዛኻ እዩ፣ እና ከም ስራሕኻ። ባይዘወይ ክትፈልጦ ዝግበኣካ በቃ ስራሕ ጀሚርካ ዘይኮነ ዳይሬክት ክልውጠካ ዝኽእል ምስ ሰብ ዘለካ ሪሌሽን ብጣዕሚ ወሳኒ እዩ። እዚ ብጣዕሚ ሓሲብካ ክትፈልጦ ኣለካ። ተረዲእካ? ንስኻ ሕጂ ስራሕ እዚ ጀሚርካ ንዓባኻ ኣብ ዝኸድካ ቁፅሪ ኣታዊኻ ቡና ሰፍሐ፣ ሰባት እናፈለጡኻ ብጣዕሚ እናኸዱ፣ ነቲ ስራሕ ዘለካ ፍልጠት ብጣዕሚ እናሰፍሐ ብዝኸደ ቁፅሪ ስራሕ ንክተዕብዮ ብጣዕሚ ይቐልል። ኣነ እንታይ ኢለ ይኣምን መስለካ? ካብ ተቐፂርካ ትሰርሕ ዝኾነ ክልውጠካ ዝኽእል ስራሕ ግግም ኢልካ ተትሰርሕ ኢለ ዝኣምን። ተቐፂርካ ኣብ ህይወት ዝልወጥ ነገር የለን። ትዕቢት እዩ ከምፀልካ ዝኽእል። ኣነ እኮ እዚ እየ፣ ኣነ እኮ እዚ እየ። ምንም ኣብ ህይወትካ ግን ተምፅኦ ነገር የብልካ። መቸም ሓላፊ ኮይነ ክሰርሕ እየ ገለ ኣይትብለንን። ከምኡ ዝብሉ ሰባት ስለ ዘለዉ፣ ኣነ ግን እቲ ጠቕመካና እቲ ጠቓሚ ዝበልክዎ ሓሳብ እዚ ስራሕ እዚ ሒዘልካ መፅየ ኣለኹ። ብርግፅ ከፍ ኢልካ ትውዕል ተሃሊኻ፣ እንዳ ቡና እንዳ ሻሂ ከፍ ኢልኩም ትውዕሉ ተሃሊኹም፣ ስራሕ እዚ ጀሚርኩም ክጠቕመኩም ይኽእል እዩ። ካልኣይ ሊስትሮ። ሊስትሮ ብዙሓት ሰባት ህይወት ዝለወጠን ዝልውጥ ዘሎን ስራሕ እዩ። ንሕና ክንልወጥ ድሌት ተሃሊና ስራሕ እዚ ክንጅምር ኣለና። ክብሪ ዶ ገለ ዶ ገለ ዶ ገዲፍና ብስሩ ክንልወጥ ድሌት ተሃሊና ስራሕ እዚ ክንጅምሮ ኣለና። ኣነ ኣብ ህይወተይ ባይዞይ ስራሕ ዘይንዕቕ ሰብ እየ። ብጣዕሚ ጎበዝ ኢለ ብዓርሰይ ዝኣምን ሰብ እየ። ብጣዕሚ ስራሕ ኣይንዕቕን ኣለካ ኣሎ ይልውጠኒ ዝበልክዎ ስራሕ ዝኽፈል ይኸፍለሉ እየ። ሕጂ ከም ሓሳብ ይሕግዘኩም ኢለ ዝሓሰብክዎ ሊስትሮ፣ ቅድሚ ሊስትሮ ምጅማርካ ኣመለኻኽታኻ ምቕያር የድልየካ እዩ። ብርግፅ ድኽነት ዓርሱ ካልእ ሞቲቬሽን እዩ። ኣብ ድኽነት ከፍ ኢልካ ካብ ገዛ እናለመንካ ካብ ገዛ ገለ ፅቡቅ ወዲ 20 ወዲ 25 ገለ እናበልካ ብዝኸድካ ቁፅሪ ህይወትካ ብጣዕሚ እናተጨነቅካ ኢኻ ትኸይድ። ተረዲእካ ኣብ ህይወትካ ምንም ነገር ከም ዘየልካ ድኻ ብምዃንካ ንኣምላኽ ትወቅስ። ሃፍቲ ናይ እግዚኣብሄር ኢልካ ኢኻ ትኣምን። ብርግፅ ናይ እግዚኣብሄር ኣይኮነን ኣይኮንኩን ዝብለካ ዘለኹ። ክብለካ ደልየ ኣምላኽ መገዲ እዩ ዘርእየካ፣ ክልውጠሉ ትኽእል መገዲ እዩ ዘርእየካ እምበር በዓልቲ መገዲ መሪሑ ወይ ከዓ ሃብቲ ኣምፂኡ ከፍ የብለካን። ወርቂ ዝረኸቡ ሰባት እኮ እንዳ ወርቂ ከይዶም እዮም እምበር ኣብ ገዝኦም ከፍ ኢሎም ወርቂ ክረኽቡ ኣይኽእሉን። በዓል ግራት ተኾይኑ ወርቂ ዘለዎ ግራት ተኾይኑ ብርግፅ ክረክብ ይኽእል እዩ። ግን ንስኻ ኣብ ሓደ ከውሒ ከፍ ኢልካ ወርቂ ዘይፈጠረለይ፣ ኣብ ሓደ ዓራት ደቂስካ እዚ ዘይፈጠረለይ፣ ሃብቲ ዘይፈጠረለይ እናበልካ ተማርር ሃሊኻ ትሽወድ ኢኻ ዘለኻ። ከም ናተይ ሓሳብ ኣነ ይጠቕመካ ኢለ ዝሓሰብኩዎ ሓሳብ ክትጅምር ኣለካ። ሊስትሮ ሕጂ ናይ ብዙሓት ህይወት ለዊጡ እዩ ዝብለካ ዘለኹ። ኣነ ዝፈልጦም ሰባት ኣለዉ ብዙሓት እንዳ ኮረምቡላ እንዳ ፑል ዝኸፈቱ እንዳ ጀቶኒ ዝኸፈቱ። ካብኡ ንላዕሊ ሕልሚ ካብኡ ንላዕሊ ዕላማ ክህልወካ ይኽእል ኣብ ህይወትካ። ዝኾነ ከሳኽዖ ይደሊ እየ፣ እዚ ድማ ኣብዚ ደረጃ ከብፅሐኒ ይኽእል ኢልካ ትሓስብ ግን ከም መሰጋገሪ ትራንስፎርሜሽን ዝበሃል መሰጋገሪ ክጠቕመካ ይኽእል እዩ። እዚ ከም መሰጋገሪ ይጠቕመካ። ብዙሓት ኣዋልድ እንዳ ሱፐርማርኬት ዝኸፈተት ቆልዓ እንዳ ሱፐርማርኬት ዓብዪ እኳ እንተዘይኮነ ግን ናይ ኩሉ ናይ ኣትክልቲ ድዩ ናይ ማንጎታት ገለ ናይ ኩሉ መከፋፈልስ ባዕላ ከፊታ ሊስትሮ ሰሪሓ እታ ቆልዓ። ዕፅዋን ክባን ጀሚራ ሊስትሮ ትሰርሕ ነይራ። እስካብ ሕጂ ሊስትሮ ትሰርሕ ኣላ። ዋላ እቲ ሱፐርማርኬት ከፊታ እንዳ ሓፍታ ድያ ገለ ከፍ ኣቢላታ ንሳ ግን ሊስትሮ ትሰርሕ። ሊስትሮ ክንደየናይ ጠቓሚ ከም ዝኾነ ተገንዚባ ኣብቲ ቆልዓ ንሳ ርእየ። እና ጫማ እውን ትሰፊ እያ፣ ካልሲታት ትሸይጥ እያ፣ ሶላ ትሸይጥ እያ። እና ከምኡ እናገበርካ ብዘስፋሕካዮ ቁፅሪ ክትልወጥ ኢኻ። ግን ብርግፅ ድኽነት ሜርካ ተሃልዩ እዩ እዚ ነገር ዝኸውን ዝኽእል። እንተዘይኮይኑ መሓዙተይ እዚ ከይብሉኒ እከለ እዚ ከይትብለኒ ዝበሃል ነገር ኣበይ ከብፅሓካ ይኽእል እዩ ዝመስለካ? መቓብር ከእትወካ ዝኽእል። ኩሉ ሻዕ ምሳኻ ዘለዉ ሰባት ንስኻ ዘይትልወጥ ዝሓሽካ ክኸውን ዘይትኽእል ተኾይንካ ገዲፎም ክኸዱ እዮም። ዋላ እንተዘይገደፍዎም ምሳኻ ኮይኖም ኣብ ህይወቶም ምንም ለውጢ ከምፅኡ ዘይኽእሉ ሰባት እዮም። ንስኻ መሪሕካዮም እንተተላዒልካ ግን ከማኻ ስራሕ ከም ዝጅምሩ ርግፀኛ እየ። ኣነ መሓዙተይ ቅድሚ ሕጂ ስራሕ ቅድሚ ምጅማረይ በቃ ዳርጋ ኩለና ኣብ ሻሂ እንዳ ቡና ከፍ ኢልና ንውዕል ሰባት ነይርና። ፈቐዶ IDP ከፍ ኢልና ንውዕል ሰባት ነይርና። ግን ኣብቲ ግዜ ንሱ ኣነ በቃ ተላዒለ ናብ ካልኦት ኣዕሩኽተይ ነይሮም ናብኦም ቀሪበ ስራሕ ጀሚሮም ነይሮም ምስኦም ስራሕ ጀሚረ። ኣነ ስራሕ ምስ ጀመርኩ ኩላ ተፈታቲና በቃ ነናብ ስራሕ ኣትያ። እቲ ሓደ ፀጉሪ ቤት ጀሚሩ፣ እቲ ሓደ እንዳ ብሉኮት ዶ ገለገለ ጀሚሩ፣ እንዳ ዳቦ ዶ ጀሚሩ ገለ በቃ ኩለናስ ብትን ኢልና ናብ ስራሕና ኣቲና። ካብኡ ክንራኸብ ከለና ምክብባር ኣለና ነንባዕልና ነገር ብዛዕባ ስራሕ ኢና ነዕልል። መብዛሕትኡ ብዛዕባ ችክ ነዕልል ነይርና ቅድሚ ሕጂ ግን ቀኒስናዮ ኮምፕሊትሊ። ችክ ተኾይና እውን ንቁም ነገር ተዘይኮይኑ ሴካ በለካ ለኽዓካ ዝበሃል ብጣዕሚ ቀኒሱ። ሕጂ እንታይ ክብለካ ደሊ መሲለካ ኣነ ይጠቕመካ ኢለ ዝሓሰብክዎ ስራሕ እዚ ተጀሚርካዮ ካሊእ መማረፂ ክትርኢ ኢኻ። እዚ ስራሕ እዚ እዚ ጥቕሚ ኣለዎ። ስለዚ ስራሕ እዚ ገዲፈ ናብ ስራሕ እዚ ኣትየ እውን እዚ ነገር እዚ ክጥቀም ይኽእል እየ። ብዛዕባ ስራሕ ክትሓስብ ስራሕ ተጀሚርካ፣ ስርቂ ተጀሚርካ ብዛዕባ ስርቂ ክትሓስብ ባይዘይ። ስለዚ ሊስትሮ ናይ ብዙሓት ሰባት ህይወት ለዊጡ እዩ። ዝኾኑ ኣለዉ ሰባት እውን ዝፈልጦም እስካብ 3000 4000 ዕቁብ ንኣር ነይርና ዓሚ 3000 4000 ዝብሉ ማለት እዩ። ዕቁብ ዝኣትዉ መዓልታዊ ዕቁብ ማለት እዩ። ዕቋር ኣይኮነን፣ ዕቋር ዕቋር ድዩ ዕቁብ እዩ ዝበሃል። እዚ ይእከብ እሞ ናይ ካብ 30 መዓልቲ ሓንቲ መዓልቲ ክትወስድ ንስኻ፣ ንሶም ናይ 29 መዓልቲ ይወስዱ ማለት እዩ። ሕሰቦ ሕጂ በብ3000 ክንደይ እዮም ዝእኩቡ? 90,000 ከባቢ ይእኩቡ፣ ንስኻ 87,000 ኢኻ፣ እቶም 3000 ኣትሪፍካ ናይ ሓንቲ መዓልቲ ኣትሪፍካ ማለት እዩ። ከምኡ ይገብሩ ነይሮም። ስለዚ እንታይ ክብለካ ደልየ መሲልካ ኣነ ሊስትሮ ብዙሓት ሰባት ክጥቀምሉ ይሪኦም እዮም። ብዙሓት ሰባት ከዓ ኣብ ዓዶም ኮይኖም ኣይልወጡን። ንምንታይ ይመስለካ? ትዕቢት ስለ ዝሕዞም እዩ። ትዕቢት ነገር ግደፎ። ኣነ ተዓብየ ክልውጠኒ ዘይኽእል እንተኾይኑ ትርጉም የብሉን። ኣነ ወዲ እከለ ገለ ወዲ እከለ ምዃነይ ኣነ ኣቦይ እኮ ሃፍቲ ተገዲፍለይ እምበር ድኽነት ተገዲፍለይ ኣነ ወዲ እከለ ኢለ ክንገር ክምካሕ ይኽእል። ኣነ ካብ ዘለኒ ድኽነት ካብ ዘለኒ ሽግር ወፅየ ንቐፃሊ ክጠቕመኒ ዝኽእል ሰብ እቲ ዝጠቕመኒ እየ ክፈጥር። ደሊ ኮንኩ ወዲ እከለ ኮንኩ ትርጉም ክህልዎ ዝኽእል ንዓይ ትርጉም ዘለዎ ነገር ተኾይኑ እዩ። እቲ ሳልሳይ ወሳንን ጠቓምን ኢለ ዝሓስብዎ ስራሕ ከዓ ኣነ ዝሰርሖ ዘለኹ ስራሕ እዩ። ዱሽ እዩ። ዱሽ ብቐሊሉ ቅርሺ ትረኽበሉ ስራሕ እዩ። ብቐሊሉ ከዓ ክለምዶ ትኽእል ስራሕ እዩ። እቲ ሞያ ኣንስትዮ ዘለኹም ብጣዕሚ እዚ ኣብሪሀ ግልፂ ገይረ ክነግረኩም። ስራሕ እዚ ክትለምዶ ብጣዕሚ ይቐሊል። ተጀሚርካ ብጣዕሚ ክትልውጠሉ ትኽእል ኢኻ። ኣነ ተለዊጠ ኣይተለወጥኩን ናይ ባዕለይ ናይ ኮንተንት ክሪኤተር ጀሚረ ኣለኹ። እቲ ኮንተንት ክሪኤተር ምጅማር ጥራይ ኣይኮነን፣ ኩሉ ግዜ እየ ዘለኹ ዳርጋ ብናይ ባዕለይ ማለት እዩ። ሰለስተ ሞያ ሰልጢነ ኣለኹ በዚ ጥራይ። ቅድሚ ሕጂ ግን እንታይ ነይርኒ ተትብለኒ ምንም ነገር የለን። ኣብ ህይወተይ ብጣዕሚ ጭንቀታ እንኳን እንዳ ሰብ ገዛ ከድካ ዱሽ ክትዕሪ ገለ ፈፂሙ ዘይሕሰብ ነገር እዩ ነይሩ። ኣብ ህይወተይ ብጣዕሚ ከቢድ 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 ዝበሃል ኮንዲሽን ሓሊፈ። ስለዚ እንታይ ክብለካ ይደሊ፣ ንስኻ ክልወጥ ድሌት ሃሊካ ዱሽ ጀምር። ዱሽ ኮምፕሊትሊ ዋላ ህይወትካ ይለውጦ፣ ዱሽ ግን ከም መተሓሓዚ ወይ ከዓ ከም መሰጋገሪ ይጠቕመካ እዩ። ብዙሓት ሰባት ዲሽ ሰሪሖም እውን ተለወጡ ሰባት ኣለዉ። እንዳ ኤሌክትሮኒክስ ዝኸፈቱ ኣለዉ እኮ፣ ቴሌቪዥን፣ ኩሉ ነገር ዝሸጡ ማለት እዩ። ዲሽ፣ ቴሌቪዥን፣ ኩሉ መሳርሒ ናይ ኤሌክትሮኒክስ ዝሸጡ ሰባት ኣለዉ። ኣነ ዝፈልጦም ብዲሽ ሰሪሖም ተለወጡ ማለት እዩ። ሞተር ዝገዝኡ ሰባት እውን ኣለዉ፣ ዝፈልጦም ሰባት ማለት እዩ። ብዲጂታል ገለገለ እናሰርሑ ንሕና ቅድሚ ምንቃሕና ነቒሖም ዝፀንሑ ሰባት ማለት እዩ። ብዕድመ ዋላ ይፈላለይ ይሃልወና፣ ዲሽ ፅቡቕ እዩ። ዲሽ ቀዳማይ ነገር ደስ ዝብለካ ነገር፣ ሓንቲ ዲሽ ሰሪሕካ 200፣ 300፣ 500፣ እስካብ 1000 ቅርሺ ትቕበለሉ ዲሽ እውን ኣሎ፣ ሓድሽ ተኮይኑ ገለ። እና እዚ ኣብ ዓበይቲ ከተማታት እስካብ 1000 ትቕበል ኢኻ። ኣብዚ ዓዲ ካብ 500 ከባቢ ሽረ ማለት እዩ። 500 ሓድሽ ተኮይኑ። ያ፣ ማክሲማም ከምኡ ይመስለኒ። ካብ 1000 ዝሰርሑ ሰባት እውን ይህልዉ እዮም። ኣነ ዝሰርሖ ግን ካብ ዝለዓለ 350ን 450ን እዩ ሓድሽ ዲሽ ተኮይኑ ዝሰርሖ እምበር ካብኡ ኦቨር ዝሰርሖ ስራሕ የለን። እሞ ናይቲ ሰብ ኣታዊ ሪኤ ንሱ እቲ ቫልዩ ኢለ ስለ ዝሓስብ። ኣነ እንታይ ክብለካ ደሊ፣ ስራሕ እዚ ካብቲ ትሰርሖ ንላዕሊ ንብረት እዩ ዝልውጠካ። ፒን እኮ 5 ቅርሺ ገዚእካ ክንደይ ከም ትሸጦ ትፈልጥ ዲኻ? 25 ትሸጦ። ሓሙሽተ ፒን ትሸይጥ ከለኻ 25 ቅርሺ፣ ካብኡ ክንደይ ይኾነልካ ኣሎ? 125፣ 100 ቅርሺ ከስበ እኒሀ ካብዚ ጥራይ። ሕድሕድ ሰብ ከዓ ፒን የድልዮ እዩ፣ ብጣዕሚ እዩ ዝደሊ። ስለዚ እዚ ጀምሮ። ካብኡ ኮኔክተር እውን ትሸይጥ ትኽእል ኢኻ። ካብ ኮኔክተር 150 ክትኸስብ፣ ጭንቅላት 150 ክትኸስብ። ስራሕ እዚ ይልውጥ እዩ፣ ብዙሓት ሰባት ለዊጡ እዩ። ደስ ዝብለካ ነገር ስራሕ እዚ ብጣዕሚ ክዓቢ ዝኽእል ስራሕ እዩ። ናብ እንዳ ኤሌክትሮኒክስ ተዕብዮ ትኽእል ኢኻ፣ ዲሽ ትሸይጥ ትኽእል ኢኻ፣ ዋላ እናሰርሕካ ከለኻ። ኣነ ሕጂ ዲሽ ይሸይጥ እየ፣ ሪሲቨር ይሸይጥ እየ። ቴሌቪዥን እኳ ኣይሸጥኩን እምበር ቴሌቪዥን ዝሸጡ ሰባት እውን ኣለዉ እዮም። ግን ቴሌቪዥን ዝሸይጥ ክብለካ ከለኹ ካብቲ እንዳ ቴሌቪዥን ኣምፂአ ቅርሺ ሂበ ከይደ ናብ 500፣ 600 ቅርሺ ከስበሎም ማለት እዩ። ካብ ሪሲቨር 250፣ 300 ቅርሺ ከስበሎም። ምክንያቱ ኣነ እቲ ስራሕ ክንደየናይ ጠቓሚ ምዃኑ ኣፅቢቐ ተረዲአ እየ። ግግም ኢለ 12 ሰዓት ሙሉእ ንሓንቲ ዲሽ ንውዕለሉ ግዜ ነይሩ። ዕፅው ክንክባን ብኣና ኮይና መፂኣ ዶ ኣይመፀትን እናበልካ ማለት እዩ። ስለዚ እዚ ነገር እዚ ክትሕልፍ ተኽእልካ ግን ህይወትካ ክልወጥ ይኽእል እዩ። ሓደ ሓደ ሻዕ ንሕና ሰባት ዝኾነ መልዐሊ ነጥቢ ኣላ፣ እታ ነጥቢ ንሳ ረኺብና ተተላዒልና ህይወትና ኮምፕሊት ይልወጥ። ናይ ብዙሓት ሰባት ርኢኻ ኢኻ ይልወጡ ሰባት ኣለዉ። ስለዚ እንታይ ክብለካ ደሊ መሲልካ፣ ኣነ ሕጂ ብዓቕመይ ብናተይ ኣተሓሳስባ፣ ኣነ ባይዘ ናይ ድኽነት ኤክስፐሪንስ ዘለኒ ሰብ እየ። ካብ ድኽነትን ዳርጋ ኮምፕሊት ዶ ይኹን ወፂአ በቃ። ዓርሰይ ክኢለ፣ ካብ ዓርሰይ ምኽኣል ዝዓቢ ነገር ኣሎ ኢለ ኣይኣምንን። ቀፃሊ ከዓ ብዙሕ ነገር ኣብ ህይወተይ ክገብር እየ፣ ንዓኹም ዝጠቕመኩም ነገር እውን የቕርብ ኣለኹ፣ ኮንተንት ይሰርሕ ኣለኹ፣ ገለ ኢለ ዝሓስብ ብሓሳብ ማለት እዩ። እና እንታይ ክብለካ ይደሊ፣ ዱሽ ጠቓሚ እዩ፣ ተጀሚርካዮ ክልወጠሉ ትኽእል ኢኻ ዝብል እምነት እዩ ዘለኒ። ደፊርካ ጀምሮ፣ ዓርስኻ ለውጥ፣ ዓርስኻ ተጠቐም፣ ህይወትካ ቀይር እየ ዝብለካ። ራብዓይ ወሳኒ ዝብሎ ስራሕ ከዓ ብዙሓት ሰባት ኣለካ እንዶ ስራሕ እዚ ይልውጥ ኢሎም ኣይኣምኑን። ግን እንታይ መሲልካ፣ ዝኾነ ዓብዪ ስራሕ ምሓዝካ ዘይኮነ ህይወትካ ክልውጦን ዘይክልውጦን ዝኽእል፣ ንስኻ ንክትልወጥ ድሌት ተሃሊካ ጥራይ ክትልወጥ ትኽእል። ክንዲ ዝኣትዎ ኣታዊ ሃለኻ ኣብ ህይወትካ ክልወጥ ድሌት ክህልወካ ኣለዎ። ንዓኻ ለውጢ ማለት ትርጉሙ እንታይ እዩ? ብርግፅ ንስኻ ክልወጥ ትደሊ ኣብ ህይወትካ ዝብል ሕቶታት ተመሊስካ ኢኻ ህይወትካ ክልውጥ ትኽእል። እወ፣ ራብዓይ ከም ዝበልኩም ሕጂ ፀጉሪ ቤት እዩ። ፀጉሪ ቤት ናይ ብዙሓት ሰባት ህይወት ለዊጡ እዩ። ብርግፅ እቲ ሞያ ንሱ ዓቕሚ ተሃሊካ፣ ንስኻ ለሚድካዮ ተፀኒሕካ ገለ ቀሊል እዩ። ዘይለመድካዮ ተኾንካ ንእሽተይ ክኸብደካ ይኽእል እዩ። 4000 እስካብ 5፣ ተበዚሑ 10 እዩ። ከከም ዓዲ ስለ ዝፈላለ 10 እዩ። ካብኡ በዚ ሞያ እዚ ሰልጢንካ ዳይሬክትሊ ኣብ ዝኾነ ገጠር ኢኻ ስራሕ ክትጅምር ዘለካ። ኣፅቢቐን ዘይማዕበላ ማለት እዩ። መብዛሕትኤና ሰባት ንሽወት ፐርፌክት ኣይኮናን። ኣፅቢቕና ፐርፌክት ተኾና ከለና ኣብ ከተማ ከይድና ስራሕ ንጅምር፣ ሓደ የናእሰና፣ ሓደ ይፀርፈና፣ ሰባት ኣስተኻኺልና ካልኣይ መዓልቲ ይምለሱና ንገለ እና ብዙሕ ፅቡቕ ዘይክኸውን ይኽእል እዩ። ሕጂ ኣነ ብዙሓት ሰባት ዝረኣኽዎም ኣለዉ ምሳይ። ኣነ ዋላ ሰልጢነ እዚ ሞያ እዚ ደስ ዝብለኩም ነገር ምኽንያቱ ኣይመስለካ፣ ሞያ ብጣዕሚ እዩ ዘድሊ ዝብል እምነት እዩ ዘለኒ። ሞያ ብጣዕሚ እዩ ዘድሊ። 3000 ድየ 4000 ሂበ እየ ሰልጢነ። እታ 4000 ወይ 3000 ሻዕ ዝኾነ ሓንቲ ጫማ ወይ ከዓ ስረ ክገዛ ነይራ። ተሰልጢነ ሞያ ግን ጥቕሚ ኣለዎ እዩ። ኣብ ዝኾነ ግዜ ጥቕሚ ኣለዎ። ዝኾነ ሞያ ዘይምህላው ግን ገዛ ሓፍትኻ እናጠመየት፣ ኣዴኻ እናጠመየት፣ ሓውካ እናጠመየ፣ ምንም ትሰርሖ ነገር የብልካን፣ ዓቕሚ የብልካን። ኣብ ትምህርቲ ኢና ነርና፣ ምንም ክፍረደና ኣይኽእልን። ግን ንስኻ ገንዘብ ስለ ዘይብልካ ጥራይ ብዙሓት ኣውሪዶም ዝሪኡኻ ሰባት ኣለዉ። ንስኻ እናሰራሕካሎም፣ ንስኻ ብዙሕ ነገር እናገበርካሎም ከለኻ ንሶም እንጀራ ሂቦምኻ ጥራይ ዓብዪ ቫልዩ ዝሓስቡ ሰባት ነይሮም። ዋላ ኣነ ከምኡ ኣጋጢሙኒ ነይሩ። ቤተሰብ ትብሎም ናሃትካ ሕውነት ኣይዝክርዎን። እታ እንጀራ ክንደይ እያ ዋጋኣ፣ ክንደይ ዝኣክል ኢኻ ትበልዕ ዘለኻ፣ ከምኡ እናበሉ ዝፀባፀቡኒ ሰባት ነይሮም። እና ብጣዕሚ እየ ተናዲደ ሞያ ዘይምስልጣነይ ሽዑ። ስለዚ ፀጉሪ ቤት ሰልጢነ ኣነ። ሕጂ 2 ወርሒ ከባቢ ሰሪሐሉ ነይረ፣ ግን ምስ ትምህርቲ ኮይኑ ሕጂ ኣይምችወን። ሓጋይ ሓጋይ ኣብ ትምህርቲ እየ፣ ክረምቲ ክረምቲ ከዓ ዱሽ እየ ዝሰርሕ። ግን ዝብለኩም ዘለኹ ፀጉሪ ቤት ጥቕሚ ዘለዎ ክዓቢ ዝኽእል ስራሕ እዩ። ኣብ ገጠር ጀምሮ፣ መብዛሕትኡ ሰብ ሽወድ ኣብ ከተማ ይጅምሮ። ካብኡ ዋግኡ እውን ምንም ዝመጣጠን ነገር ኣይኮነን። ስርሑ እውን ብጣዕሚ ኳሊቲ የብሉን። ከምዚ ክኸውን ከሎ ከዓ ሰብ ናይ ምርካብ ዓቕምኻ ብጣዕሚ ዝተሓተ እዩ። እንታይ ክብለካ ደልየ መሲለካ፣ ንስኻ ዳይሬክትሊ ሓደ ሰብ መፂኡ ከስተኻኽል ከሎ ከተትርፎ ኣለካ እቲ ሰብ ንሱ፣ ናሃትካ ሰብ ክኸውን ኣለዎ እቲ ሰብ ንሱ፣ ምርጥ ጌርካ ከተስተኻኽሎ ኣለካ። እንተዘይኮይኑ ግን ንሽዓ እታ 100 ቅርሺ ወይ ከዓ እታ 50 ቅርሺ ኢልካ ተስተኻኽሎ ተሃሊኻ ግን ሰብ ኣይተፍርን ዘለኻ ንስኻ። ንስኻ ተፍሪ ዘለኻ ያው ገንዘብካ ተፍሪ ዘለኻ። እቲ ገንዘብ እውን ሽዓኻ ክትስእና፣ ዳይሬክትሊ ካሊእ ሰብ ክመፀካ ኣይኽእልን። ንስኻ ግን ኣብ ገጠር ለቢድካ ተመፂኻ ኣብ ፅቢቐን ዘይማዕበላ ከተማታት ግን ዓብዪ ቫልዩ ኣለዎ፣ ዓብዪ ጥቕሚ ኣለዎ። እንታይ ክብለካ ደልየ መሲልካ? ሕጂ ኣብቲ ዓብዪ ዘይማዕበላ ከተማታት ክትለምድ ከለኻ እቲ ጥቕሙ እንታይ ይመስለካ? ቀዳማይ ዋጋ ፌር ጌርካ ክትብለሎም፣ ንእሽተይ ዋላ ተቐኒስካሎም፣ ንእሽተይ ማለት እዩ፣ 10 20 ተቐኒስካሎም፣ ኩሎም በቃ እዞም ዓበይቲ ናባኻ ይመፁ። ኣፀቢቕካ ኦም ትላመድ፣ ኢድካ ኣፀቢቕካ ተፅሪ። ከም መንእሰያት ከዓ ኣዕርኽቲ ተፍሪ ኢኻ፣ በቃ ተስተኻኽልካ ያን ያህል ዘካብዱ ሰባት ኣይኮኑን። ቀዳማይ ነገር ኮንፊደንስ እዩ ዘድልየካ ኣብዚ ስራሕ እዚ ኣቲኻ። ኣብኡ ለሚድካ ተፀኒሕካ ከተማ መፂኻ ክትሰርሕን ክትልወጥን ትኽእል ኢኻ። ብዙሓት ሰባት ኣለዉ ብፀጉሪ ቤት ህይወቶም ዝለወጡ። ፀጉሪ ቤት ብጣዕሚ ጥዑይ ሰራሕተኛ ጌርካ ትስርሖ። ግድን ንስኻ ሓደ ሰብ ክትሰርሐልካ ዘለኣለም ማለት ኣይኮነን። ግን ቅርሺ ትቑጥብ፣ ኣታዊኻ ብጣዕሚ ከተስፍሕ ትኽእል ሰብ ክትከውን ኣለካ። ሰባት ብጣዕሚ እዮም ዘድልዩኻ። ንዕባኻ እዮም ዝኸድካ፣ ህይወትካ ይልወጥ እዩ። መሓዛይ ዶ፣ ግዛዕ ዶ፣ ግዛዕ ዶ፣ ብመጠኑ ክኾን ኣለዎ። ተጥፍኦ ቅርሺ ብመጠኑ ክኾን ኣለዎ። ኩሉ ነገር ትገብሮ ብፕሮግራም ክኾን ኣለዎ። ንኽልወጥ ድሌት ተሃሊካ፣ ኣብ ጎደና ኮፍ ኢልካ ትውዕል ተሃሊኻ፣ ህይወትካ ዘይትቕይር ሰብ ተኾይንካ፣ ህይወትካ ትቕይረሉ መገዲ እዚ ስራሕ እዚ እዩ። ኣብ ህይወትካ ገንዘብ ዘይብልካ ትሕቲ ማንም ኮይኑ ክስምዓካ ዝኽእል ገንዘብ ተዘይሃሊካ እዩ። ኣብ ህይወትካ ገንዘብ ዘይምህላው ጥራይ ትሕቲ ማንም ኮይኑ ክስምዓካ እዩ። ዓርስኻ ዘይምኽኣልካ ጥራይ ትሕቲ ማንም ኮይኑ ይስምዓካ እዩ። ስለዚ እዞም ኣርባዕተ ዝበልኩም ስራሕ ብርግፅ ሰብ ዝበሃል ነገር ኬር ከይገበርኩም ዓርስኩም ክትልውጡ ትኽእሉ ኢኹም። ሳብስክራይብ ናይ ቻናልና ቤተሰብ ኩኑ። ሰሰናዩ። ንቐፃሊ ብሓድሽ ቪድዮ እስካብ ንጋነ ይመችኹም።